الرحيم. الحمد لله والصلاة والسلام على رسول الله، أما بعد. ክቡራት ሰማዕትና፣ ከመይ ትኾኑ ኣለኹም? ጸጋ ጥዕናኹም። ሎማዓንቲ ካብቲ ትሕዝቶና ውፅእ ኢልና ብዛዕባ ናይ ሂጅረት ሰይድና ሙሓመድ ሰለላሁ ዐለይሂ ወሰለም ክንዛረብ ኢና። ሰይድና ሙሓመድ ሰለላሁ ዐለይሂ ወሰለም ኣብ መካ ኣልሙከረማ 42 ዓመት ተናቢሮም፣ ኣው 52 ዓመት ተናቢሮም ካብ ዝውለዱ ማለት እዮም። ብዕለት ዓመል ፊል ዝብልዎ ተወሊዶም ሰለላሁ ዐለይሂ ወሰለም ኣብኡ መካ ተናቢሮም። كنترول لو سمحتم أعطونا صورة المرحلة المكية. أيوة، نهلكم، እዚ المرحلة المكية ናይ ሰይድና ሙሓመድ ሰለላሁ ዐለይሂ ወሰለም ዝተኻየድሉ ማለት እዩ። እታ ንእሽተይ ዘላ፣ يعني، كبروا الزوم عند الكعبة المشرفة لو سمحتم. عند الكعبة. كمان كبر الزوم. ብመጀመርያ ግዜ الكعبة المشرفة ንበይና እያ ነይራ። ከምዚ ገይሮም ሰይድና እብራሂም ዐለይሂ ሰላም ነቲ መሰረት ናታ ሓፍ ኣቢሎሞ። ወመጀመርያ ክትስራሕ እንከላ ካዕባ ኣልሙሸረፋ ሰይድና ኣደም ዐለይሂ ሰላም እዮም ኣስሪሖማ። ወገሊኦም ከኣ ብሉ መላኢካ፣ ላኪን መላኢካ ኣይኮኑን ሰሪሖም። እዚ ስራሕ እዚ ናይ ወዲ ሰብ ስለ ዝኾነ ሰይድና ኣደም ዐለይሂ ሰላም ኣስሪሖሞ ማለት እዮም ንመካ الكعبة المشرفة። والكعبة المشرفة ከም ትሪእዎ ዘለኹም ኣብ መንጎ ገዛውቲ፣ ኣብ መንጎ ጎቦታት፣ ንካዕባ ሙሸረፋ ዘካብብ እምንታት ወይ ገዛ ወይ ሱር፣ ያኒ መንደቕ ኣይነበረን። ከምዚ እዮም ነይሮም መፂኦም ኣህሊ መካ ዳር መዳር ጠዋፍ ይገብሩ ነይሮም። እቲ ታሪኽ ናይ ካዕባ ኣልሙሸረፋ ብታሪኽ ናይ ኣደም ዐለይሂ ሰላም ኢለኩም ንሱ እዩ ኣስሪሕዎ። ወላኪን እቲ ብነዊሕ ግዜ ምስ ተሓላለፈ 10,000 ዓመት ኮይኑ ክሳዕ ዘበን ናይ ሰይድና ኑሕ፣ ብድሕሪኡ ኸዓ ክሳዕ ዘበን ናይ ሰይድና እብራሂም ዐለይሂ ሰላም እቲ ካዕባ ኣልሙሸረፋ ማለት ኸላስ ተደፊኑ ኣብ መሬት ኣትዩ። ሕጂ ረብል ዓለሚን ስብሓነ ወተዓላ ነገርና ኣብ ክቡር ቁርኣኑ፣ وإذ يرفع إبراهيم القواعد من البيت وإسماعيل። ፈቲ ቀዋዒድ መሰረት ማለት እዩ ነይሩ። ወሰይድና እብራሂም ወደወዱ ሰይድና እስማዒል ሓፍ ኣቢሎም ነቲ ካዕባ ኣልሙሸረፋ ኣቢሎሞ፣ ኣስሪሖማ ማለት እዮም። ወረብል ዓለሚን ስብሓነ ወተዓላ መስረጃ ንኸውን ወሙዕጅዛ ንኸውን እቲ እምኒ ኣብ ልዕሊኡ ደይቡ ሰይድና እብራሂም ዝስርሕ ዝነበረ እዚ እምኒ እዚ ሙዕጅዛ ረቢ ስብሓነ ወተዓላ ክሳዕ ሎሚ ኣጽኒሕዎ ማለት እዩ። ክልተ እጋር ናይ ሰይድና እብራሂም ዐለይሂ ሰላም መሰረቱ ክሳዕ ሎሚ ኣሎ። መቃሙ እብራሂም ይብልዎ። እዚ ኸዓ ሙዕጅዛ ኢላሂያ እዩ እምበር ከም ጭቃ ኮይኑ ሲ እቲ እምኒ ሲ ኣብ ስምብራት ናይ ሰይድና እብራሂም ከውፅእ ሲ ኣይ ሓንጎል ኣይቕበሎን እዩ። ላኪን ናይ ረቢ ሙዕጅዛ፣ ናይ ረቢ ተኣምራት ስለ ዝኾነ ንቕበሎ መርሓባ ኢልና። فرب العالمين ይብል፣ واتخذوا من مقام إبراهيم مصلى። ፈተሰሪሓ ማለት እዩ ኣልካዕባ ኣልሙሸረፋ። ብድሕሪኡ ብዘበን ቁረይሽ ካዕባ ኣልሙሸረፋ ኣሪጋ ዳርጋ ክትፈርስ ደልያ ዑና ክትከውን ምስ ደለየት፣ እቶም ሓለፍቲ ናይ ካዕባ ኣልሙሸረፋ በዓል ኣቡ ጀህል፣ በዓል ኣቡ ሱፍያን፣ በዓል ተኣኪቦም ኢሎም እስከ ካልኣይ ግዜ ነስርሓያ ነዛ ካዕባ ኣልሙሸረፋ። ሕጂ ተረኣዩ እቲ ገንዘብ ናቶም ኩሉ መብዛሕቱ ገንዘብ ናይ ሪባ፣ ገንዘብ ናይ ግፍዒ፣ ብግፍዒ ዝተኣከበ፣ ብሓራጣ ዝተኣከበ መብዛሕትኡ ገንዘቦም ወልዕያዙ ቢላህ ሓራም ኮይኑ። ሕጂ እምበኣር እቲ ጽፉፍ ጽፉፍ ዝኾነ ገንዘብና እስኪ ሓላል ዝኾነ ኣኪብናሲ፣ ኣፍሪስና ካዕባ ኣልሙሸረፋ እንደገና ነስራሓያ ኢሎም ተማኺሮም። እምበኣር ከምዚ ኢሎም ምስ ተማኸሩ እቲ ገንዘብ ተረኣይዎ ውሒድዎም፣ ውሒድዎም። እሂ እንታይ ንግበር? ሃል ኣብቲ ገንዘብ ናህና ሓራም ንእትወሉ ብሓራም ጌርና ካዕባ ኣልሙሸረፋ ነስራሓያ ዶ ወይስ እቲ ካዕባ ኣልሙሸረፋ ክነስርሓ እንከለና ብሓላል ዝኾነ ገንዘብ ንግበሮ ምስ ተባሃሉ፣ እምበኣር እተን ሓላል ናህናሲ ክንዲ ምንታይ መሳሓ ካብ ካዕባ ኣልሙሸረፋ ይኣኽለና ኢሎም ኣቢሎም ማለት እዮም። ከም ትርእይዎ ዘለኹም እዚ ካዕባ ኣልሙሸረፋ ኣብዚ ነገር እዚ፣ اعمل زوم على هذا حبيبي الغالي. نعم. እዚ ትርእይዎ ዘለኹም ከምዚ ገይሮም ኣሕፂሮም ምስ ኣበሉ እቲ ካዕባ ኣልሙሸረፋ እምበኣር ኩሉ ኣይኣተወን። ሕጂ ኸላስ ከምዚ ገይሮም እምኒ ኣካቢቦም ትርእይዎ ዘለኹም። እዋ እምኒ ኣካቢቦም ኣብዚ ሕጅሪ እስማዒል ኢሎምዎ። ድሕሪኡ ሕጅሪ እስማዒል ኢሎም። እምበኣር እዚ ፃዕዳ እዚ ካዕባ ኣልሙሸረፋ፣ እዚ ኸዓ ሕጅሪ እስማዒል። ሕጂ ስብሓንላህ ሕጅሪ እስማዒል ካብ ካዕባ እዩ። ኣብ ካዕባ ክሰግድ ዝደለየ ማእከል ኣብ ሕጅሪ እስማዒል ኣትዩ ሰግድ ረክዓተን ማለት እዩ። ክሰግድ እንከሎ ብትጃህ ኣልካዕባ ክሰግድ እዩ ማለት እዩ። ሕጂ እዚ እዩ እቲ ገንዘቦም ፅሩይ ነዚ ጥራይ ኣኺሉ። ብድሕሪኡ ኣብ ግዜ ሰይድና ዓብዱላህ እብን ዙበይር ምስ ኮነ ኣፍሪሱ ዓብዱላህ እብን ዙበይር ንልሕጅሪ እስማዒል ኣትዩ ዓላ ሱነት ነቢ ዓለይሂ ሰላቱ ወሰላም ኣስሪሕዎ። ብድሕሪ ዓብዱላህ እብን ዙበይር ምስ ተቐተለ ኸዓ ኣልሓጃጅ እብን ዩሱፍ ኣሰቀፊ እንደገና መሊሱ ከምዚ ገይርዎ ከምቲ ዝነበረ ብዘበን ቁረይሽ። ፈሕጂ እቲ ካዕባ ኣልሙሸረፋ ምእንቲ ፀወታ ከይከውን ብዞም ሩኣሳ ናይ ድወል ፀወታ ንኸይከውን ከምዚ ገይሮም ገዲፎሞ ማለት እዩ። ሕጂ እቲ ካዕባ ኣልሙሸረፋ ከምዚ ኢሉ እዩ ዘሎ ንብለኩም። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ኣብ እዚ ጠብዓን ጀበል ቀይቃዓ ንበሃል፣ ኣብዚ ድማኒ እዚ ጀበል ኣቡ ቁበይስ ኣብዚ እዩ ነይሩ እቲ ገዛ ናይ ዳር ኣልኣርቀም እብኒ ኣቢ ኣልኣርቀም። ሪኢኹሞ ከረዳእኩም። እዚ ዳር ኣልኣርቀም እብኒ ኣቢ ኣልኣርቀም ኣብ ጀበል ቁበይስ። ዳር ኣልኣርቀም እብኒ ኣቢ ኣልኣርቀም ትፈልጥዎ ኢኹም፣ ክቡራት ሰማዕትና። እዚ ጀበል ኣቡ ቁበይስ ኣብ ዳር ኣልኣርቀም እብኒ ኣቢ ኣልኣርቀም ክኸውን እንከሎ ኣብዚኦም ሰይድና መሓመድ ዓለይሂ ሰላቱ ወሰላም ሰሓባ ኣኪቦም ድምህርዎ ነይሮም። ብድሕሪኡ ከዓኒ ሰይድና መሓመድ ምስ ተኣሰሩሉ ክኣስሩ ምስ ጀመሩ እቶም ተኣሽሙ፣ ኣይዋ፣ ኣብዚ ሽዕብ ብን ኣቢ ጣልብ 3 ዓመት ተኣሲሮም ሰለላሁ ዐለይሂ ወሰለም። ሽዕብ ብን ኣቢ ጣልብ 3 ዓመት ተኣሲሮም ማለት እዮም። 3 ዓመት ተኣሲሮም። በዚ ምኽንያት እዚ፣ ክቡራት ሰማዕትና ከምዚ እንዳበሉ ሰይድና መሓመድ ሰለላሁ ዐለይሂ ወሰለም ተናቢሮም፣ ኣብዚ ጀበል እንታይ እዮም ዝብልዎ? السعي بين الصفا والمروة، شعب عامر، جبل أبي قبيس وجبل ተኣሽሙ ከርእየኩም ድልየ ነይረ። ጀበል ኣሰፋ በየን ከም ዘሎ ካብዚ ርሕቕ ኢሉ እዩ ማለት እዩ ዘሎ። ኣልሙሂም ክቡራት ሰማዕትና ሰይድና መሓመድ ሰለላሁ ዐለይሂ ወሰለም ኣብ መካ ኣልሙከረማ 52 ዓመት ተናቢሮም። ብመጀመርያ ወዲ 25 ዓመት ምስ ኮኑ ኣመርዕዮሞ ንኸዲጃ ረዲየላሁ ዐንሃ ወኣርዳሃ። ወኸዲጃ ሽዱሽተ ቆልዑት ወሊዳትሎም። ብድሕሪኡ ወዲ 40 ዓመት ምስ ኮኑ ረቢ ስብሓነሁ ወተዓላ ርሳላ ወመልእኽቲ ናይ ረቢ ስብሓነሁ ወተዓላ ኣውሪዱሎም ኣብ ጀበል ኑር። ጀበል ኑር ካብዚ ቦታ ንሕና ሒዝናዮ ዘለና ሕጂ ርሕቕ ኢሉ እዩ ነይሩ። ተቅሪበን 5 ኪሎ ሜትር ይርሕቕ። 5 ኪሎ ሜትር ይርሕቕ ጀበል ኑር። ኣብኡ ከይዶም ሰይድና መሓመድ ጋር ሒራ እተባህለ ኣብኡ ኣትዮም ኣብቲ በዓቲ ኣብኡ ዱዓ ገብሩ ነይሮም፣ ጸሎት ገብሩ ነይሮም። ብጣዕሚ ይሓስቡ ነይሮም ናይዚ ኩነታት፣ እዚ ኣነባብሮ፣ እዚ ፍጡራት መን እዩ ፈጢርዎ? ሸውዓተ ሰማይ፣ ሸውዓተ መሬት፣ ንሕና ንምንታይ ኢና ተኸሊቕና? እዚ ይሓስቡ ነይሮም ሰይድና መሓመድ። ከምዚ ኢሎም ዝሓሰቡ እንከለዉ ደስ ይብሎም ስለ ዝነበረ፣ ነዊሕ ለይትታት ኣብኡ ኮፍ ይብሉ ነይሮም። እታ ብልዖምን መስተሚኦምን ሒዞም ይኸዱ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ኣብዚ ቦታ እዚ ሰይድና መሓመድ ሰለላሁ ዓለይሂ ወሰለም፣ ጅብሪል ዓለይሂ ሰላም ወሪድዎም ወእቅራእ ኢልዎም፣ ማ ኣና ብቃርእ ኢሎሞ፣ اقرأ باسم ربك الذي خلق، خلق الإنسان من علق، اقرأ وربك الأكرم። በዛ ኣያ እዚኣ ሰይድና መሓመድ ነቢ ኮይኖም ማለት እዮም፣ ነቢ ኮይኖም። ወብድሕሪኡ ሰይድና መሓመድ ሰንቢዶም፣ እንዳጎዩ እንዳጎዩ መፂኦም ናብ ገዝኦም፣ ሰበይቶም ኢሎማ፣ ዘሚሉኒ፣ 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 ዘሚሉኒ። ብድሕሪኡ ድማ ካልኣይ ግዜ ከዓ ወሪድዎም ጅብሪል ዓለይሂ ሰላም፣ ኣብ መንጎ ሰማይን መንጎ መሬትን ሪኦሞ ሰይድና መሓመድ በቲ ዝኸለቆ ብሓቂ ኺልቃ ናይ ረቢ 600 መንገብገቢ ዘለዎም ኣብ قد سد الأفق፣ ነዚ ሰማይ ኩሉ ዓቢጥዎ ማለት እዩ ሰይድና ጅብሪል ዓለይሂ ሰላም። እዚ መንዘር እዚ ምስ ረኣዩ ሰይድና መሓመድ ሰንቢዶም እንደገና ገዝኦም መፂኦም፣ ደሲሩኒ፣ ደሲሩኒ ኢሎም። ፈረብ ልዓለሚን ብድሕሪኡ ኣውሪዱ፣ يا أيها المدثر قم فأنذر وربك فكبر وثيابك فطهر። ፈበዛ ኣያ እዚኣ ሰይድና መሓመድ ልኡኽ ኮይኖም ተላኢኾም ስራሖም ጀሚሮም ማለት እዩ፣ ፃውዒት ንክገብሩ። 13 ዓመት ፃውዒት ገይሮም ንመካ፣ ንደቂ መካ ልሙከረማ፣ ብጀካ ረቢ ንሓደ ከይትግዝኡ፣ ብጀካ ንሓደ ጎይታ ስብሓነ ወተዓላ ከይትሰግዱ፣ ከይትፀሙ፣ መፅብዓኹም እቲ ክብረትኩምን እቲ ፍርሒ ናትኩምን ሊላሂ ተዓላ ክኸውን ኣለዎ። እዚ እዋም ትሰግድሉ ዘለኹም፣ እዚ እዋም ብእኦም ትኣምኑ ዘለኹም ጌጋ እዩ። እዚ ሽርክ ይበሃል። ረቢ ስብሓነ ወተዓላ ንሱ ጥራይ እዩ ዝግብኦ። ክቡር ጎይታ ክንፈትዎን ካብኡ ክንፈርሕን፣ ናብኡ መፅብዓና ክንህብን፣ ናብኡ ክንፅጋዕን፣ ናብኡ ክንውከልን ንሱ እዩ ዝግብኦ ስብሓነ ወተዓላ። ንሱ እዩ ደብልዓና፣ ደስትየና፣ ንሱ እዩ ከዓኒ ዘተስኣና፣ ንሱ እዩ ድማኒ ዘመውተና። ስለዚ ብሓቂ ንዕኡ ጥራይ ተዋሃቡ። እዚ ነገር እዚ እንድሕር ደኣ ጌርኩም ኣዱንያ ኩላ፣ ሽመት ወሱልጣን ኩላ ኣብ ኢድኩም ክገብሮ እዩ ክቡር ጎይታ ኢልዎም። ላኪን ኩፋር ቁረይሽ እዚ ነገር እዚ ኣይተቐበሉን። ነቶም ዝኣመኑ ብሰይድና መሓመድ ክቐትልዎምን ክሃርምዎምን ተረኺቦም። እዚ ምስ ኮነ እምበኣር እዚኣቶም ኣይግብኦምን እዩ እዚ ሸረፍ እዚ ኢሉ ክቡር ጎይታ ኣዚዝዎም ንሰይድና መሓመድ ሰለላሁ ዐለይሂ ወሰለም ክጓዓዙ ንመዲና ልሙነወራ ተጓዒዞም። ቅድሚ መዲና ጠብዓን ተረኺቡ ተርቲብ ነዚ ነገር እዚ ኣብ መዲና ንክትከይድ ጸልካ ኮንካ እንትኸይድ ተርቲብ ትገብር ኣለኻ። እቶም እዚ ተድቢር ከዓ ናይ ረቢ ስብሓነ ወተዓላ፣ ሰይድና መሓመድ ኣብዚ ዝከኣሎም ገብሩ ነይሮም ከም መጠን ልኡኽ ረቢ። ወረብ ልዓለሚን ስብሓነ ወተዓላ ድማ ኣብ መዲና ልሙነወራ ክንደይ ነገራት ከዓ የስርሕ ነይሩ ክቡር ጎይታ። ፈሰይድና መሓመድ ዓለይሂ ሰላቱ ወሰላም ንኣህል መዲና ምስ ለኣኸ ሙስዓብ ብን ዑመይር፣ ሙስዓብ ብን ዑመይር ኣረዲእዎም ንኣህል መዲና ከምዝን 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 ኣሎ ፃውዒት ናይ ረቢ ስብሓነ ወተዓላ ምስ በሎም ተቐቢሎም 12 ሰባት ዝኾኑ ተላኢኾም መፂኦም። ወሰይድና መሓመድ ዓለይሂ ሰላቱ ወሰላም ቅድሚኡ ድማ ኣብ ሓጅ ተረኺቦም ነይሩ፣ ይኣትዉ ነይሮም። ሰይድና መሓመድ ቀባኢል ናይ ሓጅ፣ በቲ ቀቢላ ናይ ኣውስ ወኸዝረጅ ወቀቢላ ናይ ሃዋዝን ወቀቢላ ናይ እከለ ናይ እከለ ካብ ኩሉ ዓድታት ናይ ዓረብ ክመፁ ከለዉ ንሓጅ ከይዶም ሰይድና መሓመድ ዓለይሂ ሰላቱ ወሰላም ኣነ ልኡኽ ረቢ እየ፣ ንዑ ሰዓቡኒ፣ መንገዲ ረቢ ከረድኣኩም፣ ኣነ ልኡኽ ረቢ እየ፣ ፍርሑ ረቢ ኢሉ ሰይድና መሓመድ ከምኡ እንዳበለ ናበየናይ ኼማ መፂኡ ማለት እዩ? ናብ ኼማ ናይ ኣልኣውስ ወልኸዝረጅ። ፈከምዚ ገይሩ ፃውዒት ምስ ገበረሎም፣ እባ እዚ ፃውዒት ደኣኒ ሰሚዕናዮ ነርና እንዲና ካብቶም የሁድ ምሳና ዘለዉ መዲና፣ እምበኣር ንሕና ከዓ ቀዲምና ነዚ ነቢ እዚ ንእመን ብእኡ ኣዱንያን ኣኼራን ምእንትን ክንሕጎስ ኢሎም 12 ሰባት ዝኾኑ ብድሕሪኡ ንዓዶም ተመሊሶም 12 ሰባት ዝኾኑ መፂኦም ፃውዒት ሂቦም ቃል ሂቦሞ ንሰይድና መሓመድ ሰለላሁ ዐለይሂ ወሰለም። ብድሕሪኡ ክቡራት ሰማዕትና፣ 72 ዝኾኑ ሰባት መፂኦም፣ መብዛሕቶም ሰብኡት ነይሮም ወኣንስቲ ከዓ ነይረን። ኣብዚ በይዓት ኣልዓቀባ ዝብልዋ በይዓት ኣልዓቀባ፣ ፈሰይድና መሓመድ ኣብ ሚና ተኣኪቦም ምስኦም ብለይቲ ፈቃል ሂቦም፣ ንሕና እንሻኣላህ ክንነስረካ ኢና፣ ንሕና እንሻኣላህ ምሳኻ ኣለና፣ ንሕና ተቐቢልናዮ ኣለና እዚ ፃውዒት እዚ ኢሎም ኩሎም ኣህል ኣልመዲና ኣልኣውስ ወልኸዝረጅ ኣትዮም ማለት እዮም። ብድሕሪ እዚ ሰይድና መሓመድ ዓለይሂ ሰላቱ ወሰላም ትእዛዝ ናይ ረቢ ይጽበዩ ነይሮም። ፈትእዛዝ ናይ ረቢ ስብሓነ ወተዓላ ምስ ኣዘዝዎም፣ ምስ ረኸቡ፣ ናብ መዲና ኣልሙነወራ ተጓዒዞም። ናብ መዲና ሙነወራ ተጓዒዞም። ከመይ ኢሎም ገይሾም? በየናይ መንገዲ ከይዶም? እዚታት ነበር። كنترول أعطونا بالله طريق الهجرة. ከም ትሪእዎ ዘለኹም፣ እዛ ካሪጣ እዚኣ ተረዳእኩም፣ ሰይድና መሓመድ ሰለላሁ ዐለይሂ ወሰለም ከመይ ኢሎም ከም ተጓዓዙ ካብ መካ ኣልሙከረማ ናብ መዲና ኣልሙነወራ። ብጣዕሚ ሰይድና መሓመድ ምስ ተኣዘዙ ንመዲና ሙነወራ ንኸዱ፣ ንሰይድና ዓሊ ብን ኣቢ ጣልብ ኣብ ቦታይ ደቅስ ሕደር፣ ወዚ ኩሉ ኣማናታት ድማ ንሰብ ሃብ። ለኣን ሰይድና መሓመድ ኣሳድቅ ኣልመስዱቅ እዮም ነይሮም። ኩሉ ኣማና፣ ምስዚ ኩሉ ባእስኦም፣ እቲ ኣማና ናቶም ገንዘቦም ኣይበልዑን እዮም ነይሮም፣ ገንዘብ ሰብ። ሰይድና መሓመድ ሰለላሁ ዐለይሂ ወሰለም፣ ሎሚ ሰብ ክንደይ ገንዘብ እዩ ዝበልዕ ብደይ ሓደ ፍርሒ ካብ ረቢ። ላኪን ሰይድና መሓመድ ልኡኽ ረቢ ስለ ዝኾኑ ብፍጹም ኣይበልዑን ነይሮም ገንዘብ ናይ ሰብ። ስለዚ እቲ ገንዘብ እዚ ምእንትን ከይጠፍእ ንሰይድና ዓሊ ብን ኣቢ ጣልብ እምበኣር እዚ ገንዘብ ናይ ሰብ ነናቱ ሰብ ሃብ፣ እዚ ናይ እከለ፣ እዚ ናይ እከለ፣ እዚ ናይ እከለ ኢሎም ሂቦሞ፣ ቦትኦም ከዓ ደቂሶም። ፈሰይድና መሓመድ ዓለይሂ ሰላቱ ወሰላም ናብ ሰይድና ዓሊ፣ ሰይድና ኣቡበክር ሰዲቅ ዙህሪ ከይዶም ነጊሮሞ፣ ኢሎሞ፣ እምበኣር ኣነ ተኣዚዘ እየ ንክሃጅር፣ ንስኻ ድማ እንሻ ኣላህ ምሳይ ክትሃጅር ኢኻ። በኽዮም ሰይድና ኣቡበክር ሰዲቅ። እዚ ጉዕዞ እዚ ስለ ደይድገም፣ እዚ ጉዕዞ እዚ ንሰይድና መሓመድ ሰለላሁ ዐለይሂ ወሰለም ጥራይ ስለ ዝኾነ፣ ወዚ ጉዕዞ እዚ ከዓኒ ኒዕማ ካብ ረቢ ስብሓነ ወተዓላ ስለ ዝኾነ፣ ሰይድና ኣቡበክር በኽዮም፣ በኽዮም። ኣላሁ ኣክበር። ወሐቀ ለሁም ንክበኽዩ፣ ሓቆም እዮም ንክበኽዩ፣ ዓብዪ ዕድል እዩ። እዚ ነገር እዚ ረኺቦሞ ዘለዉ። ንለካ ከዓ፣ ድሕሪ 1445 ብኡ ንዛረብ ኣለና። ወረዲየላሁ ዐንሁ ወኣርዳሁ ንብል ኣለና። ወጠቓ ሰይድና መሓመድ ተቐቢሮም፣ ሰይድና ኣቡበከር ዓብዪ ዕድል ረኺቦም። ወረብል ዓለሚን ድማ መስኪሩሎም፣ إذ هما في الغار إذ يقول لصاحبه لا تحزن إن الله معنا. الصحبة الصحبة ምስ በሉ ነዓም ኢሎሞ ሰይድና መሓመድ፣ ፈበኽዮም ሰይድና ኣቡበከር ንብለኩም። ብድሕሪኡ ሰይድና መሓመድ ሰለላሁ ዐለይሂ ወሰለም ካብ መካ ኣልሙከረማ ብትጃህ ናይ ጀበል ቶር፣ ጎቦ ቶር ዝበሃለ፣ ቶር ተባሃለ ጎቦ ናብኡ ከይዶም። እዚ ጎቦ እዚ ከዓ ፍሉጥ እዩ። ኣብ መካ ኣልሙከረማ ክሳብ ሕጂ ኣሎ። ጀበል ቶር ዓብዪ ጎቦ እዩ፣ ነዊሕ እዩ። ኣብኡ ከዓ ሓደ በዓቲ ኣለዎ። ኣብቲ ጀበል እቲ፣ ኣብቲ ጎቦ እቲ ኣትዮም ተሓቢኦም ሰይድና መሓመድ ሰለላሁ ዐለይሂ ወሰለም። ብመንገዲ ደቡብ ድማ ከይዶም። ያኒ፣ ጸቢቐ ከርእየኩም ኣብዛ ሻሻ ናተይ። እትሪኡ ከለኹም ኣይዋ። ሕጂ ተመልከቱ ክቡራት ሰማዕትና፣ እዚ እዩ መካ ኣልሙከረማ፣ በዚ ከዓኒ ጀበል ቶር፣ በዚ ድማ መዲና ሙነወራ። በዚ ሕጂ እዚ ደቡብ፣ እዚ ሰሜን፣ በዚ ሰሜን መዲና ሙነወራ ኣሎ። ላኪን ሰይድና መሓመድ ብኣንጻሩ ከይዶም፣ ምእንታይ፣ ምእንትን ቁረይሽ ከይትሕዞም፣ ምእንትን ቁረይሽ ከይትሕዞም በዚ ወገን እዚ ከይዶም ሰይድና መሓመድ ሰለላሁ ዐለይሂ ወሰለም። ዳሕራይ ኣብዚ ቦታ እዚ ጀበል ቶር ምስ ኣተዉ ሰለስተ መዓልቲ ደቂሶም ኣብዚ ቦታ እዚ። እዚ ክድቅሱ እንከለዉ ሰይድና መሓመድ ዓለይሂ ሰላቱ ወሰላም፣ ብልዒ ስትና ኣስማእ ጓል ኣቡበከር ተምጽኣሎም ነይራ። ያ ሰላም፣ ረዲየላሁ ዐንሃ ወኣርዳሃ። ክንደይ ኣጅሪ ከም ዘለዋ፣ ክንደይ ሽመት ከም ዘለዋ፣ ክሳዕ የውም ኣልቅያማ ትዝከር ኣላ። ሰይድትና ኣስማእ ኣብሊዓቶም ንሰይድና መሓመድ ሰለላሁ ዐለይሂ ወሰለም፣ ኣስትያቶም ሰይድና መሓመድ ሰለላሁ ዐለይሂ ወሰለም ምስ ኣቦኣ። ኣላሁ ኣክበር፣ ኣላሁ ኣክበር፣ ኣላሁ ኣክበር። እዚ ዓብዪ ዕድል እዚ። ጀበል ቶር እዚ ኣብዚ ተኣኪቦም ሰይድና መሓመድ ሰለላሁ ዐለይሂ ወሰለም ምስ ኣቡበክር ወዓብዱላህ ብን ኣቢ በክር ከዓኒ ወዓምር ብን ፉሄራ ነዚ ነገር እዚ። ዓብዱላህ ብን ኣቢ በክር ኣኽባር ናይ ሰይድና መሓመድ የምጽኣሎም ነይሩ። ኣኽባር ናይ ኩፋር ቁረይሽ ኣብ ምንታይ በጺሑ ከም ዘሎ። ወበዓል ሰይድና ዓምር ብን ፉሄራ ከኣ ባርያ ናይ ሰይድና ኣቡበክር፣ በተን ኣጣል ናይ ኣቡበክር ነቲ እጋር ስምብራት ናይ ሰይድና መሓመድ የልግሶም ነይሮም። ኣልሙሂም፣ ኩፋር ቁረይሽ ስጋዕ ኣብዚ በጺሖም፣ ብእስቲኽባራት ናይ ቁረይሽ፣ እቲ ቦታ ክፈልጥዎ ክኢሎም። ላኪን ሓላዋይ ረቢ እንድዩ ስብሓነ ወተዓላ። ማህማ እቲ እስትኽባራት ናይ ሙሉእ ዓለም ተሪር ኮይኑ፣ ላኪን ረቢ ስብሓነ ወተዓላ ልዕሊ ኩሎም ስለ ዝኾነ፣ ነቲ ቦታ እቲ ረብል ዓለሚን ስብሓነ ወተዓላ ሓልይዎ። ወኣብዚ ነገር እዚ ብዙሕ ነገራት ተራኺቡ፣ ሕጂ ግዜ የለን ኮይኑ እምበረይ። ኣልሙሂም፣ ኣብዚ ቦታ እዚ መጺኦም ክፈልጥዎ ኣይከኣሉን፣ ክርእይዎ ኣይከኣሉን፣ ኣብቲ በዓቲ ክኣትዉ ኣይከኣሉን። ረቢ ስብሓነ ወተዓላ ኣስሪፍዎም። ወብድሕሪኡ ሰይድና ኣቡበክር ብጣዕሚ ይሻቐሉ ነይሮም። ያ ሰይድና መሓመድ፣ እዚኣቶም በጺሖም እግሮም ድንን ኢሎም ተሪኦም ንዓና ክርእዩና እዮም። ፈሰይድና መሓመድ ድማ ፈልጥ ይኾን፣ ዓብይ ኢማን ስለ ዘሎ፣ ዓብይ ያኒ ርግጽ ስለ ዘሎ ብረቢ ስብሓነ ወተዓላ፣ ያ ኣባ በክር፣ ማ ባሉከ ብትነይን ኣላሁ ሳሊሱሁማ ኢልዎም ሰይድና መሓመድ ሰለላሁ ዐለይሂ ወሰለም። ክቡራት ሰማዕትና፣ ከምዚ ኢሎም ሰይድና መሓመድ እንዳኸዱ፣ ናም፣ ሰይድና መሓመድ ሰለላሁ ዐለይሂ ወሰለም፣ ርእዩ። ብድሕሪ እዚ ክቡራት ሰማዕትና፣ ያ ሰላም። ብድሕሪ እዚ ሰይድና መሓመድ ዓለይሂ ሰላቱ ወሰላም ሰለስተ መዓልቲ ምስ ኣኸለ፣ ሓደ ዓብዱላህ ብን ኡረይቅጥ ዝተባህለ፣ ምስኡ ተሰማሚዖም፣ እሱ ኸኣ ሓደ ሙሽሪክ እዩ ነይሩ፣ ካብ ቀቢላ ኣደይል ትበሃል፣ ምን በኒ ደይል፣ ኣደይል ትበሃል ቀቢላ፣ ካብ ዓረብ፣ ኣስላማይ ኣይነበረን። ስብሓንላህ፣ ሙሽሪክ እንከሎ ምስኡ ተሰማሚዖም ሰይድና መሓመድ፣ ለኣኑ እሱ እዩ መንገዲ ዝፈልጥ ነይሩ። ንምንታይ ከ ንሰብኣይ ዝምፅኦም? እዚ መንገዲ ቀይሕ ትሪእዎ ዘለኹም፣ እሱ እዩ እቲ መንገዲ ፍሉጥ ዝነበረ። ኩፋር ቁረይሽ ከዓ ኣብዚ ነገር እዚ ብጣዕሚ ሰራዊት፣ ብጣዕሚ ፖሊስ፣ ብጣዕሚ ከዓኒ እቶም ኩሎም ንሰይድና መሓመድ ክኣስሩ ክሕዙ ኢሎም እንትን እቲ ጃኢዛ ንክረኽቡ። ጠብዓን ኣይነገርኩኹምን፣ እዚ ከዓ ፍሉጥ ስለ ዝኾነ ብሲራ፣ እዞም ኩፋር ቁረይሽ፣ ሰይድና መሓመድ ዓለይሂ ሰላቱ ሰላም ምስ ሰሃባቶም ምስ ወፀ ማለት እዩ ብሰላም ኢሎም 100 ናቃ፣ 100 ግመል ሃድያ ክንህብ ኢና ንሰይድና መሓመድ ዝኣሰሮ፣ ሓየን ኣው መይተን ደምፅኦ። ሓየን ኣው መይተን፣ ብህይወቱ ይኹን ብምማቱ ይኹን ሰይድና መሓመድ ሒዙ ዘምፀአ ዓለይሂ ሰላቱ ወሰላም 100 ግመል ክንህቦ ኢና ኢሎም። ላኪን ንሳቶም ጠብዓን ከሓድቲ ስለ ዝኾኑ፣ ብረቢ ስብሓን ወተዓላ ስለ ዝከሓዱ፣ ሰይድና መሓመድ ብረቢ ሕሉው ከም ምዃኑ ኣይፈለጡን። ስለዚ ከምዚ ኢሎም ተዛሪቦም። እምበኣር እዚ ቦታ እዚ ሕጂ ብጣዕሚ ብዙሕ ሰብ፣ እዚ ቀይሕ እዚ መንገዲ እዚ ዳንጀር እዩ ነይሩ። ቀይሕ ጌርናሉ ከዓ ንሕና ምእንትን ዳንጀር ከም ምዃኑ ብኡ ክከይድ ኣይክእሉን እዮም ሰይድና መሓመድ ዓለይሂ ሰላቱ ወሰላም። ንምንታይ ከ ደይክእሉ ክኸዱ? ለኣኑ እቲ ኣጋይሻ ናቶም ከም ማንም ሰብ ኣጋይሻ እዩ ነይሩ። ከም መላኢካ ወይ ከም ሙዕጂዛ ዓይነት ይኸውን ኣይነበረን። ለኣን እዚ ነገር እዚ ይደጋገም ስለ ዝኾነ ኣብ ብድሕሪ ህይወቶም 10 ሻዕ እምበኣር ከም ማንም ሰብ ክገይሹ ኣለዎም። ስለዚ ሓሲቦም ሰይድና መሓመድ ፈላጥ መንገዲ ኣምፂኦም፣ ኣክንዲ በዚ ቀይሕ ዝብሎ ብኻልእ መንገዲ። እዚ ሕጂ እዚ ትሪእዎ ዘለኹም እዚ ቀጠልያ እዚ፣ እዚ እዩ መንገዶም ናይ ሰይድና መሓመድ ሰለላሁ ዐለይሂ ወሰለም ከይዶም ማለት እዮም። በዚ መንገዲ እዚ ገይሮም። ሕጂ እምበኣር ርአ ካብ ጀበል ቶር ተበጊሶም ናብ ኡመ ሰለም መፂኦም። ኡመ ሰለም ሕጂ እንታይ ትበሃል? ሽሜሲ፣ ንቁጣ ሽሜሲ ዝበሃል እንዳ ፖሊስ ዘሎ ሕጂ ስዑድያ ሒዛቶ ዘላ። እዚ ቦታ እዚ ኣብኡ እዩ ነይሩ ተቅሪበን ኡመ ሰለም። ስጋዕ ኣብኡ ብእግሮም ከይዶም ሰይድና መሓመድ። ምስኦም መን ነይሩ? ኣቡበክር ስዲቅ ወዓምር ብን ፉሀይራ ወዓብዱላህ ብን ኡረይቅጥ፣ ወዓብዱላህ እብን ኡረይቅጥ ወሰይድና መሓመድ ሰለላሁ ዐለይሂ ወሰለም። ወከምዚ ኢሎም እንዳኸዱ እንከለዉ፣ ኣቡበክር ብጣዕሚ ይሻቐል ነይሩ ብሰይድና መሓመድ ሰለላሁ ዐለይሂ ወሰለም ከይተሓዝ። ፈሓንሳብ ሓንሳብ ብቕድሚቶም ይኸይድ፣ ሓንሳብ ከዓ ብድሕሪቶም፣ ሓንሳብ ብየማኖም፣ ሓንሳብ ብፀጋሞም። ፈይብልዎ ሰይድና መሓመድ፣ "ንምንታይ ከም ዝገብር ኣለኻ ኣቡበክር?" ይብሎም፣ "ያ ሰይድና፣ ያ ረሱላላህ፣ ብድሕሪና ዘለዉ እንድሕር ተዘኪረ ብድሕሪት ምነት ከዓ ከሕልወኩም፣ ብቕድሜና ድሕር ከዓ መፅአ ብቕድሜኹም ተመፅአ ከዓ ይዝከር፣ ብቕድሜኹም ድማ መፂኦም ከይሕዙኹም፣ ዝኾነ ኹናት ተደኣ ሰይዶም ሲ ኣነ ክቕበሎ፣ ብድሕሪኹም ተኾይኑ ኣነ ክቕበሎ ብሕቆይ፣ ብቕድሜኹም ተኾይኑ ከዓ ብክሳደይ ክቕበሎ፣ ያ ሰይድና መሓመድ" ኢሎም። ክሳዕ ክንድዚ ይሕልዉ ነይሮም ልኡኽ ናይ ረቢ። ኣላሁ ኣክበር፣ ኣላሁ ኣክበር፣ ረዲየላሁ ዓን ኣቢ በክር፣ ረዲየላሁ ዓን ኣቢ በክር። ኣልሙሂም፣ ከምዚ እንዳበሉ ሰይድና መሓመድ ሰለላሁ ዐለይሂ ወሰለም ክሳዕ ኸይመት እብኑ ማዕበድ ዝበጽሑ፣ እዚ ኸይማ እዚ፣ ኸይመት እብኑ ማዕበድ ማለት እዩ፣ እቲ ኸይማ ነይርዋ እዛ ሰበይቲ እዚኣ፣ ዓቲካ ብንቲ ካልድ ኣልኹዛዕያ ትበሃል። ኣብዚ ቦታ እዚ ሓንሳእ ማይ፣ እዚ ጸባ ትሸይጥ፣ ሓንሳእ ስጋ ትሸይጥ ነይራ። እዛ ሰበይቲ እዚኣ ሰይድና መሓመድ ዓለይሂ ሰላቱ ወሰላም ሓሊፎማ፣ "ሰላም ዓለይኩም ያ ኡም ማዕበድ" ኢሎማ፣ "ዓለይኩም ሰላም" ኢላቶም። ሙሽሪካ እያ ነይራ፣ እስላመይቲ ኣይነበረትን። ሙሽሪካ እያ ነይራ። እዛ ሰብ እዚኣ፣ ሰይድና መሓመድ ዓለይሂ ሰላቱ ወሰላም ካብ መካሲ ተቅሪበን፣ ያኒ 150 ኪሎ ሜትር ይበጽሕ። ዳርጋ 150 ኪሎ ሜትር ይበጽሕ። ኸይመት ኡሙ ማዕበድ ቀሪባ ምን ዋዲ ቁደይድ። ዋዲ ቁደይድ ዝበሃል ኣሎ። ሎሚ ተኸድካዮ ከመይ ዝኣምሰለ ዋዲ እዩ፣ ከመይ ዝኣምሰለ ማይ ኣለዎ፣ ጥዑም ቦታ ኣለዎ፣ ተኣሽሙ እዩ፣ ስብሓንላህ። ፈምስ ሓለፍዋ ሰይድና መሓመድ ኢላቶም፣ ያኒ፣ "ማ ኣዕወዘኩም ኣልቂራ ወሻት ዓዝብ?" ያኒ፣ ኩለን እተን ኣጣል ከይደን ኣለዋ ንኽወፈራ። ወሎሚ ኸኣ ንሕና ኣብ ግዜ ጸበባ ኢና ዘለና፣ ከምቲ ግቡኡ ብልዒ ወይ መስተ የብልናን። ዳሕራይ ሰይድና መሓመድ ዓለይሂ ሰላም ሪኦም ሓንቲ ጤል ኣብቲ ማእከል ኸይማ ናታ፣ "እንታይ ደኣ ኣላ እዚኣ ኸ፣ እዛ ጤል እዚኣ እንታይ እዩ ወሪድዋ?" ምስ በልዋ፣ ኢላቶም፣ "እዚኣ ሕምምቲ ጤል እያ፣ ሕማም እዩ ኣትሪፍዋ ካብ ብጾታ እምበር፣ ተኣሽሙ የብላ። እሞ ተፍቅድለይ ዶ ኣትየሲ ጸባ ክሓልባ?" ኢሎማ ሰይድና መሓመድ ዓለይሂ ሰላቱ ወሰላም። ኢላቶም፣ "ትፈደሉ፣ እንተ ደኣ ጸባ ተልይዋሲ፣ ትፈደሉ፣ ሕለብዋ። ኣይመስለንን ጸባ ደህልዋ፣ ላኪን ጸባ ተልይዋ፣ ላን ሕምምቲ እያ፣ ኣሽንኳይ ዶ ጸባስ ሕማም ኣለዋ፣ ሕማም ኣለዋ፣ ላኪን ትፈደሉ" ኢላቶም። ሰይድና መሓመድ ዓለይሂ ሰላቱ ወሰላም ድሕሪ ፍቓድ ናታ፣ ኣላሁ ኣክበር፣ ረአዩ ሰይድና መሓመድ ዓለይሂ ሰላቱ ወሰላም ከመይ ገይሮም ገንዘብ ናይ ሰብ ብደይ ፍቓድ ኣይትወስድን ኢኻ። "ላ የሕሉ ማል እምርኢን ሙስሊምን ኢላ ብጢብ ነፍሲ ምንሁ።" ብደይ ፍቓዱ ንሰብ ገንዘቡ ኣይትወስደሉን ኢኻ። ፈሰይድና መሓመድ ዓለይሂ ሰላቱ ወሰላም እዚ ገንዘብ እዚ ንክወስዱ ኢሎም ኣትዮም፣ "ብስሚላህ ራሕማን ራሒም" ኢሎም ብሕቋኣን ብኣጥባታን ነታ ጤል ምስ ደረዝዋ፣ ሰይድና መሓመድ፣ "እዚ ጤል እዚ፣ እዛ ጤል እዚኣ፣ ካብቲ ሕማም ናብ ፈውሲ፣ ካብቲ ድኻም ናብ፣ ማሻኣላህ፣ ናብ ነሻጥ ኣትያ፣ እቲ ኣጥባታ ደቂሱ ወይ ዝሒሉ ወይ ጨምሪሩ ዝነበረ ፍፍ ኢሉ ተመሊኡ፣ መሊኡ ብጸባ።" ፈሰይድና መሓመድ ዓለይሂ ሰላቱ ወሰላም በኣር ሃብና ድስቲ ኢሎማ፣ ድስቲ ሂባቶም፣ ነቲ ተኣሽሙ ሸጥ፣ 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 ሸጥ ኣቢሎም፣ ነቲ ድስቲ ጸባ ምልእ ኣቢሎሞ። ብድሕሪኡ በዓል ሰይድና ኣቡበክር፣ በዓል ሰይድና ዓምር ብን ፉሄይራ ወዓብዱላህ ብን ኡረይቅ ሰትዮም፣ ብድሕሪኡ ኸዓ መሊኦም ኣስትዮማ ነታ ሰበይቲ። ብድሕሪኡ ንሶም መጨረሻ ሰብኣይ ሰትዮም ሰይድና መሓመድ ሰለላሁ ዐለይሂ ወሰለም። ኣየ ጠባይ፣ ኣየ ጠባይ፣ ሹፉ ረእዩ ልኡኽ ረቢ፣ ልኡኽ ረቢ መጨረሽታ ሰትዮም ሰይድና መሓመድ ሰለላሁ ዐለይሂ ወሰለም። ያኒ ጠባዮምን መልክዖምን ረቢ ሃበና፣ ጠባዮምን መልክዖምን ረቢ ሃበና። ፈእዚ ነገር እዚ ምስ ረኣየት እዛ ሰበይቲ እዚኣ፣ እሙ ማዕበድ ተባህለት፣ ሱብሓነላህ፣ ምስ ሰተዩ ሰይድና መሓመድ እንደገና ነታ ጸባ ሸጥ ሸጥ ኣቢሎም መሊኦም ጸባ ገዲፎምላ ከይዶም። ወሰይድና መሓመድ ቀጺሎም መንገዶም ማለት እዩ። ብድሕሪኦም መን ይመጽእ? ሰብኣያ። ሰብኣያ ምስ መጸ፣ "ዋእ፣ ኣንቲ እዚ ጸባ እዚ ደኣ ካበይ ኣምጺእክዮ?" ኢሎም ሓቲቶማ። ኢላቶም፣ "እዚ ጸባ እዚ ደኣ እዚ መሓመድ ዝተባህለ፣ ትኣምን እያ ነይራ ብሰይድና መሓመድ ሰለላሁ ዐለይሂ ወሰለም፣ መሓመድ ዝተባህለ ሰብኣይ ሓሊፍና። ኣስተግፍሩላህ፣ ሽሞም ከማን ትፈልጥ ኣይነበረትን፣ ኢሎማ እምበረ ኢላቶም፣ ከምዝን ከምዝን ኣመሰለ ሰብኣይሲ ሓሊፎምና። ዋእ፣ እስኪ ግለጽለይ መልክዑ።" ፈመልክዑ ኢላቶም፣ ላ ነዊሕ ወላ ሓጺር፣ ወመልክዐኛ ሰብኣይ፣ ዓብዪ ልሕያ ዘለዎ፣ እዚ ኩሉ ኣፍ ልቡ ዝመልአ፣ ወሰይድና መሓመድ ሰለላሁ ዐለይሂ ወሰለም፣ ኣነ ልብል ዘለኹ ጠብዓን፣ ንሳ ከምኡ ይበለትን፣ እንድሕር ተዛሪቦም፣ እቲ ካብቲ፣ ሱብሓነላህ፣ ድምፂ ናቶም ባሓ ነይርዎ፣ ደስ ይብለካ፣ ባሓ ማለት ከምዚ፣ እንታይ ይበሃል ብትግርኛ ባሓ፣ ከምዚ ልሕቲት ዝበለ ድምፂ ነይሮም ሰይድና መሓመድ ሰለላሁ ዐለይሂ ወሰለም። ኣብ ኩሉ ሙተመይዝ እዮም ነይሮም ዓለይሂ ሰላቱ ወሰላም። ወዓይኖም ከዓ ክትሪኦ ከለኻ ዝተኳሓለ ኮይኑ ይረኣየካ። ብደይ ኩሕሊ ዝተኻሓሉ እዮም ዝመስሉ ሰይድና መሓመድ። ቀይሕ ሰብኣይ እዮም ነይሮም ዓለይሂ ሰላቱ ወሰላም። ወእንድሕር ደኣ ተዛሪቦም ጽን ኢሎም ሰምዑ ብጾቱ። እንድሕር ኣዚዞም ነቲ ተኣዛዙ ክፍጹ ኢሎም ይጓየዩ። ረብዓ በይነ ሪጃል ወዓሪድ በይነ ልመንኪበይን፣ ቀውዩ ልከራዲስ። ከመይ ገይሮም እዚታት ብትግርኛ ክትርጉሞ? እዚ ከምዚ ኢላ ስትና ዓቲካ ብንት ካልድ ኣልኹዛዕያ ከምዚ ገይራ ንሰይድና መሓመድ ዓለይሂ ሰላቱ ወሰላም ኣጸቢቓ ብዓይና ምልእ ኣቢላ ሪኣቶም። ስለዚ ንሳ እያ እታ ዝበለጸት ወስፍ ናይ ሰይድና መሓመድ መግለጺ ናይ ገጾምን ናይ ተኣሽሞምን ዘከረት፣ ከምኣ ዝዘከረ ሰብ የለን ክብለኩም እኽእል። እንትርፊ ሰይድና ዓሊ ብን ኣቢ ጣልብ ረዲየላሁ ዐንሁ ወኣርዳ። ኣማ ካልኦት ብጾት ሰሓባ ዓይኖም መሊኦም ከምዚ ኣፍጢጦም ይርእዎም ኣይነበሩን ሰይድና መሓመድ ዓለይሂ ሰላም። ከመይ ጌርካ ክትሪኦም? ልኡኽ ረቢ ሃይባን ግርማን ዝመልኡ። ሰይድና መሓመድ ትርኢ ከለኻ ሃይባን ግርማን እዮም መሊኦም። ደፊርካ ክትሪኦም ኣይትኽእልን። ሎሚ ኣሽንኳይ ዶ ሰይድና መሓመድ ዓለይሂ ሰላም ዝኾነ ሼኽ ብረክዓተይን ብሰላት ብቅያመ ለይል ገጹ ኑር ዝመልአ ኣፍጢጥካ ክትሪኦ ትኽእል ኢኻ፣ ትሓፍር። እቲ ሃይባን ግርማን ናይ ረቢ ዝሃቦም ንዑለማ። ፈማ ባሉከ ኢዘን እዞም ልኡኽ ናይ ረቢ። ኣልሙሂም ከምዚ ኢላቶም ዳሕራይ ኢሎማ ኣቡ ማዕበድ ኢሎማ፣ ሃዛ ሙሐመድ ሳሒቡ ቁረይሽ ወለኢን የሰረ ላህ ሊ ለኣትበዓነሁ ኢንሻ ኣላህ ኢሎማ። ፈንሶም ኣስሊሞም ወስትና ኸዲጃ ብንት ካልድ ኣልኹዛዕያ ኣይضን፣ ዓቲካ እምበረ፣ ዓቲካ ኸዲጃ ኮነትን ሽማ፣ ዓቲካ ኣስሊማ ብሰይድና መሓመድ ሰለላሁ ዐለይሂ ወሰለም፣ ኣስሊማ ንረብል ዓለሚን፣ ኣሚና ብሰይድና መሓመድ ሰለላሁ ዐለይሂ ወሰለም ንብለኩም። ብድሕሪኡ ስብሓንላህ እዛ ሰበይቲ እዚኣ ምስ ኣስለመት፣ ረቢ ስብሓን ወተዓላ እዚ ዘይበሃል ገንዘብ፣ እዚ ዘይበሃል ኣሽሓት ዝኸውን ኣጣል፣ ኣሽሓት ዝኸውን ኣቡዑር፣ ኣሽሓት ዝኸውን ኣግማል ረቢ ስብሓን ወተዓላ ኣሀፍቲምዋ። ሃፍቲማ ኢሎም እዞም ሰብ ታሪኽ፣ ታሪኽ ዝፅሕፉ ብጣዕሚ ሃፍቲማ ኢሎም። እሞ ተኾይና ዘይትህፍትም ወብሰይድና መሓመድ ዓለይሂ ሰላቱ ወሰላም ዝኸበረት ሰበይቲ ወንዕኦም ኣስትያቶም ወክነይ ኣቢላቶም ፈቲ ርዝቂ ሽሻይ ኣብ ኢድ ረቢ ከም ምዃኑ፣ እዚ ኸዓ ልኡኽ ናይ ረቢ ስለ ዝኾነ ብጣዕሚ ሃፍቲማ ንብለኩም እዛ ሰበይቲ እዚኣ። ብድሕሪኡ ሰይድና መሓመድ ናብ ቦታ መናዝል በኒ ሙድልጅ ዝተባህለ ኣብኡ በፂሖም ማለት እዮም። ኣብዚ ቦታ እዚ ኸዓ ሓዲሰት ሱራቃ ብን ማሊክ ብን ጁዕሹም ተረኺቡ። እንታይ እዚ ሓዲሳ እዚ? እንታይ ዓይነት እዮም ገይሮም? ከመይ ኢሎም ተረኺቦም? መን እዩ ሱራቃ ብን ማሊክ? እንታይ ኣምፅኡ ኣብዚ ቦታ እዚ? ኢንሻ ኣላህ ድመፅ ዘሎ ሰሙን ክንዛረብ ኢና ብዛዕባ ናይዚ ነገር እዚ ኢንሻ ኣላህ። ክቡራት ሰማዕትና ተጠቂምኩም ክትኮኑ በዓል ሙሉእ ተስፋ እየ። أسأل الله تعالى أن يتقبل منا ومنكم صالح الأعمال، وأن يجمعنا بنبينا الكريم محمد صلى الله عليه وسلم. والسلام عليكم ورحمة الله وبركاته.